إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، صلى الله عليه وعلى آله وصحبه وسلم تسليما كثيرا. أما بعد، ኣብቲ ሒዝናዮ ዘለና ድሩስ ናይ ክታብ ሒስኑል ሙስሊም፣ ሎማዓንቲ بإذن الله سبحانه وتعالى መበል 21 ደርሲ ክንወስድ ኢና። እዛ መበል 21 ደርሲ ድማ ናይ መጨረሻ ደርሲ ናይ ክታብ ሒስኑል ሙስሊም ንወስድ ኣለና ማለት እዩ። فنسأل الله سبحانه وتعالى أن يتقبل منا ومنكم، ونسأله سبحانه وتعالى أن يجعل ما قلناه وما سمعناه في ميزان حسناتنا. ከምኡ እውን እቲ ኩሉ ተማሃርናዮ بإذن الله سبحانه وتعالى ኣብ ተግባር ክውዕል ተስፋ ገብር። ንምንታይ ብዙሕ ነገር ዝጠቕመና ነገር ስለ ዝኾነ፣ እሞ ኸዓ ኣሕዋትኩም جزاهم الله خير መዝጊቦሞ፣ ሰጂሎሞ፣ ሪኮርድ ገይሮምሉ፣ ኣኪቦም بإذن الله سبحانه وتعالى ኣብቲ ናይ ትግርኛ ዌብሳይት ከውርድዎ እዮም። ንደልዮ ነገር ናብኡ ምሊስና ክንሪኦ ንኽእል ኢና ማለት እዩ بإذن الله سبحانه وتعالى። ላኪን ብሓፈሻ ኩሉ እቲ ደርሲ ዝወሰድናዮ ኣሃምያ ስለ ዘለዎ፣ ብዛዕባ ኣዝካር ናይ ሓያት ናትና ካብ ንትስእ ንግሆ ጀሚርና ክሳብ ንድቅስ፣ ከምኡ እውን ኣብ ኩሉ ሓያት ናትና ኣነቢ عليه الصلاة والسلام ዝገብርዎ ዝነበሩ ኣዝካር ስለ ዝኾነ፣ ተገዲስና ክንጥምቶን ክንትግብሮን ይግብኣና بإذن الله سبحانه وتعالى። طيب፣ ሎማዓንቲ ደርሲ ናትና ብምንታይ ክንጅምር ኢና? طبعا ኣብቲ ዝሓለፈ ደርሲ፣ መጨረሻ ደርሲ ወሲድናዮ ዝነበርና፣ ሓደ ሰብ እንድሕር ደኣ፣ ما يقول المسلم إذا زكي፣ ሓደ ሰብ እንድሕር ደኣ መዲሕካዮ፣ ኣሰኒኻዮ፣ ኣብ ቅድሚኡ ኾንካ እንታይ ከም ዝብል ወሲድና ነርና። ንሱ ድማ እንታይ ይብል ኢልና? اللهم لا تؤاخذني بما يقولون واغفر لي ما لا يعلمون واجعلني خيرا مما يظنون ዝብል ናይ መጨረሻ ደርሲ መበል 20 ወሲድና ነርና። ሎማዓንቲ መበል 21 ካብ ምንታይ ክንጅምር ኢና? ካብ كيف يلبي المحرم في الحج أو العمرة። ሓደ ሙሕርም ድሕር ደኣ ክሕጅጅ እንከሎ ከመይ ኢሉ ተልብያ ይገብር? ሓደ ሙስሊም ክሕጅጅ እንከሎ ከመይ ኢሉ ተልብያ ይገብር? طبعا سبحان الله من المصادفة፣ ካብቲ ጽቡቕ ኣጋጣሚ ባህ ድብለና ነገር እንታይ እዩ? ኣብ ረመዳን እንከለና ናይ ረመዳን ድጥዕም ኣዝካር በጺሕና ነርና። ወሕጂ ድማ سبحان الله ተርቲብ ከይገበርናሉ ብረቢ سبحانه وتعالى እንታይ መጺና ማለት እዩ? ኣብ ኣፍ ደገ ذልሕጃ ክንበጽሕ እንከለና እንታይ ከም ዝበሃል ኣብ ሓጅ ድማ ኣዝካር በጺሑና። وهذا من توفيق الله سبحانه وتعالى وفضله ومنه سبحانه وتعالى، فلله الحمد والمنة። ሕጂ ምናልባት ካባና ኣሕዋት ክሕጅጁ ስለ ዝኽእሉ፣ ዑምራ ክገብሩ ስለ ዝኽእሉ ኣብዚ እዋን እዚ እንታይ ንገብር ማለት እዩ? ኣዝካር ኣብኡ ድግበር ፈሊጥናዮ ንኸይድ ማለት እዩ بإذن الله سبحانه وتعالى። طيب፣ ሓደ ሰብ ኢሕራም ምስ ገበረ፣ ኢሕራም ምስ ገበረ፣ ናብ ንያ ምስ ኣተወ፣ ናብ ንያ ናይ ሓጅ ምስ ኣተወ፣ طبعا እታ ንያ ትበሃል እንታይ እያ? ሓደ ሰብ ክዳን እቲ ናይ ኢሕራም ምስ ተኸደነ፣ ከምቲ ብሱና ማለት እዩ፣ ኣብታ መርከብ ናቱ ምስ ተሰቐለ፣ ኣብታ ዝስቀለላ መጓዓዓዚት ነገር ምስ ተሰቐለ፣ ናብ ቂብላ ገጹ ጠሚቱ እንታይ ይብል? لبيك اللهم عمرة وحجا، لبيك اللهم عمرة، لبيك اللهم حج ይብል። ከምዚ ምስ በለ፣ እዚ ሰብ እዚ ንይኡ ምስ ኣሰረ፣ ኣብ ምንታይ ኣትዩ ይበሃል? ኣብ ኢሕራም ኣትዩ ይበሃል። ካብዛ እዋን እዚኣ፣ ካብዛ እዋን እዚኣ ኣብ ኢሕራም ድኣተወላ ወቕቲ ክሳብ፣ طبعا የፈላለ እዩ ማለት እዩ። እንድሕር ደኣ ሙፍርድ ኮይኑ፣ እንድሕር ደኣ ቃርን ኮይኑ፣ እንድሕር ደኣ ሙተመትዕ ኮይኑ፣ ነናቱ ሕክም ኣለዎ። እንድሕር ደኣ ሙተመትዕ ኮይኑ፣ ካብታ ኢሕራም ድገበረላ ጀሚሩ ክሳብ ካዕባ ብዓይኑ ዝርእያ እንታይ ይገብር? እዛ ተልብያ እዚኣ ይብል ማለት እዩ። እንታይ ይብል? لبيك اللهم لبيك، لبيك لا شريك لك لبيك، إن الحمد والنعمة لك والملك لا شريك لك። ከምዚ እንዳበለ ጸጸኒሑ ይደጋግማ ነዛ ዝክሪ እዚኣ ክሳብ እንታይ ድበጽሕ? ክሳብ ንካዕባ ብዓይኑ ድርእያ። እዚ እቲ ሙተመትዕ ዝኾነ፣ ያኒ ዑምራ ዝገብር ሰብ ቅድሚ ሓጅ ማለት እዩ። ኣማ እቲ ቃርን ወይ ድማ ሙፍሪድ እንድሕር ደኣ ኮይኑ፣ ክሳብ እንታይ ማለት እዩ? ክሳብ የውም ኣልዒድ፣ ክሳብ የውም ኣልዒድ እዚ ተልብያ እዚ ጸጸኒሑ ይብሎ ማለት እዩ። ጸጸኒሑ ይብሎ። ወሃዛ ዚክር ኣነቢ ዓለይሂ ሰላቱ ወሰላም ጸጸኒሖም ዝገብርዎ ዝነበሩ ኣብ እዋን ሓጅ ዚክሪ እዩ ማለት እዩ። ወዓቢ ዚክሪ እዩ። እንድሕር ደኣ ርኢኻዮ፣ እቲ ማዕና ናቱ እንድሕር ደኣ ርኢኻዮ፣ ኣላሁ ኣክበር። ረቢ ስብሓነሁ ወተዓላ ኣብ ቁርኣን እንታይ ኢሉ? እንታይ ኢልዎም ነቢዩላህ እብራሂም ዓለይሂ ሰላቱ ወሰላም? ናብቶም ደቂ ሰባትሲ ሓጂ ዋጅብ እዩ ንዓኻትኩም፣ ረቢ ስብሓነሁ ወተዓላ ፈርዲ ገይሩልኩም እዩ ኢልካ ኣዋጅ ግበር ኢልዎም ነቢዩላህ እብራሂም ዓለይሂ ሰላቱ ወሰላም። ፈነቢዩላህ እብራሂም ዓለይሂ ሰላቱ ወሰላም እንታይ ኢሎም? ያ ረብ፣ ኣነሲ ድምፀይ ናብ መን እሞ ክበፅሕ እዩ? ከመይ ኢሎም ደቂ ሰባት ክሰምዑኒ እዮም ኢሉ። እንታይ ኢልዎ ረብና ስብሓነሁ ወተዓላ? ዓለይከ ኒዳእ ወዓለይና ኣልበላግ። ንስኻ ጸዋዓይ ኩን፣ ጸዋዓዮም እምበር ደኣ ንሕና ከነብጽሓልካ ኢና ናብ ኩሉ ሰባት ኢልዎ ማለት እዩ ረብና ስብሓነሁ ወተዓላ። ሕጂ እቲ ጻውዒት ትገበሮ ረብና ስብሓነሁ ወተዓላ ናብቲ ሓጅ፣ ንስኻ እንታይ ትብል ኣለኻ? ለበይክ ኣላሁመ ለበይክ ትብል ኣለኻ። ኣነሲ ናብቲ ዝጸዋዕካኒ ሕራይ ኢለ፣ ናብቲ ዝጸዋዕካኒ ሓንጎፋይ ኢለ መጺኤ እየ ናባኻ ትብሎ ንረብና ስብሓነሁ ወተዓላ። ለበይክ ትብል ኣለኻ ማለት እዩ። ከምዚ ኸላስ ኣነሲ ለብየ እቲ ድላይካ እቲ ዝኣዘዝካኒ ነገር ናብኡ ንኽትግብር መጺኤ ኣለኹ ትብሎ ንረብና ስብሓነሁ ወተዓላ። ጸጸኒሕካ እዚ ትብል። ጠብዓን ያ እኽዋን፣ እዚ ክትብል እንከለኻ ኣብ የማንካ ደሎ፣ ኣብ ጸጋምካ ደሎ ሸጀር ወሐጀር፣ ያዕኒ እምኒ ይኹን፣ ገረብ ይኹን፣ ጎቦታት ይኹን፣ ኩሉ እዚ ተልብያ ክትገብር እንከለኻ እንታይ ይገብረልካ ማለት እዩ? ኣብ ረቢ ስብሓነሁ ወተዓላ ይምስክረልካ። ኣብ ረቢ ስብሓነሁ ወተዓላ ይምስክረልካ። ጠብዓን ያ እኽዋን፣ ኣልሐጅ፣ እዚ ሓጅ እዚ፣ ኢዛ ወፈቀከ ኣላሁ ስብሓነሁ ወተዓላ ልልሐጅ ኢላ በይትላሂ ልሓራም፣ ነስኣል ኣላህ ስብሓነሁ ወተዓላ ሚን ፈድሊሂ፣ ረቢ ስብሓነሁ ወተዓላ ናብ ሓጅ እንድሕር ደኣ ወፊቑካ፣ ኣንተ ሚነ ሱዓዳእ ብኢዝኒላሂ ስብሓነሁ ወተዓላ። ረቢ ስብሓነሁ ወተዓላ ሰዓዳ ጽሒፉልካ ኣሎ ንዓኻ ማለት እዩ። ንምንታይ? ኣላሁ ስብሓነሁ ወተዓላ እዚ ሓጅ እዚ መጽረዪ ንደቂ ሰባት ገይርዎ ማለት እዩ። ልክዕ ከምዚ ወርቂ ናብ ሓዊ ምስ ኣእተኻዮ ጸርዩ ዝወጽእ፣ ደቂ ሰባት ከኣ ናብ ሓጅ በጺሖም ድሕር ደኣ ተመሊሶም፣ እቲ ዝኑብ ናቶም ልክዕ ከምዚ ወርቂ ዝጸረየ ከምኡ እዮም ዝኾኑ ማለት እዮም። ወሊዛሊክ ኣነቢ ዓለይሂ ሰላቱ ወሰላም እንታይ ኢሎም? መን ሐጀ ወለም የርፉት ወለም የፍሱቅ ረጀዐ ከየውሚ ወለደትሁ ኡሙሁ ኢሎም ኣነቢ ዓለይሂ ሰላቱ ወሰላም። ሓደ ሰብ ድሕር ደኣ ሓጅጁ ኢሎም ኣነቢ ዓለይሂ ሰላቱ ወሰላም፣ እሞ ኸኣ ኣብቲ ሓጅ ድሕር ደኣ ዘንቢ ደይገይሩ፣ ድሕር ደኣ ያዕኒ ሕማቕ ተግባር ድሕር ደኣ ደይተግቢሩ፣ ከምቲ ረቢ ስብሓነሁ ወተዓላ ደኣዘዞ ገይሩ ድሕር ደኣ ሓጅጁ፣ እዚ ሰብ እዚ ከምዛ ኣዲኡ ዝወለደቶ ወዲ ሓደ መዓልቲ ቆልዓ ከምኡ ኮይኑ ናብ ገዝኡ ክምለስ ኢሎም ኣነቢ ዓለይሂ ሰላቱ ወሰላም ይነግሩና ማለት እዮም። ኣላሁ ኣክበር። ያዕኒ ልክዕ ከምዚ ቆልዓ ተወለደ ሎማዓንቲ ዘንቢ ወላ ሓንቲ ደይተጸሓፎ ሰብ ከምኡ ትኸውን ኣለኻ ንስኻ ኸኣ ናብ ረቢ ስብሓነሁ ወተዓላ። ፈልሐጁ ያ እኽዋን ፈድሉ ሚን ኣላሂ ስብሓነሁ ወተዓላ ወሚና። ፈነስኣል ኣላህ ስብሓነሁ ወተዓላ ኣን የጅዓልና ሚን ሑጃጅ በይቲሂ ልሓራም። ሊዛሊክ እስኻ ክትብል እንከለኻ ለበይክ ኣላሁመ ለበይክ ክትብል እንከለኻ ኩሉ ኣብ ጎንኻ ደሎ፣ ኣብ የማንካ፣ ኣብ ጸጋምካ፣ ኣብ ቅድሜኻ፣ ኣብ ድሕሬኻ ደሎ ኩሉ ሸሃዳ ንዓኻ ገብረልካ ኣብ ረቢ ስብሓነሁ ወተዓላ። እንታይ ትብል? ለበይከ ላ ሸሪከ ለከ ለበይክ። ኣነ ናባኻ መጺአ ኣለኹ፣ ኣንታ ሸርካ ደይብልካ ድኾንካ ጎይታ ትብሎ ንረብና ስብሓነሁ ወተዓላ። ኢነል ሓምዳ፣ እቲ ምስጋነ፣ ወኒዕመታ፣ ኩሉ እቲ ሽሻይ፣ እቲ ያዕኒ ልግሲ ዝሃብካኒ ናትካ እዩ ትብሎ ንረብና ስብሓነሁ ወተዓላ። ለከ ወልሙልክ ላ ሸሪከ ለክ፣ ኩሉ ናትካ እዩ፣ ናትካ ሙልኪ እዩ፣ ሽርካ ደይብልካ ዝኾንካ ጎይታ እንዳበልካ ንረብና ስብሓነሁ ወተዓላ ትምጉሶ። ሃዛ ያ እኽዋን ስብሓነላህ፣ እዚ ክትገብር እንከለኻ ካብታ ኢሕራም ዝገበርካላ እዋን ጀሚርካ ክሳብቲ ዝጠቐስናዮ እዋን ከምኡ እንዳበልካ ተጸኒሕካ ትገብር። ወሃዚህ ኣልከሊማት ኩላሃ ተሽሃዱ ለከ የውም ኣልቅያማ ዕንደ ላሂ ስብሓነሁ ወተዓላ። ስብሓነላህ ያ እኽዋኒ፣ እንዙሩ ኣነቢ ዓለይሂ ሰላቱ ወሰላም ረጁሉ ሚነ ሰሓባ ወቀሰትሁ ዳበትሁ። ሓደ ካብ ሰሓባ ንሓጅ ኢሎም ምስ ከዱ እታ ግመል ናቱ ሃሪማቶ ካብኣ ወዲቑ ሞይቱ። ምስ ሞተ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? ከፊኑሁ ኢሎም ኣነቢ ዓለይሂ ሰላቱ ወሰላም። ከፊኑሁ ፊ ኢሕራሚሂ፣ በቲ ኢሕራም ናቱ ጌርኩም ብኡ ከፍንዎ። ወላ ትጠይቡሁ ኢሎም ኣነቢ ዓለይሂ ሰላቱ ወሰላም። ኣይትጠይብዎ ኢኹም፣ ጨና ኣይትግበሩሉ ኢኹም ኢሎም። ንምንታይ? ሙሕሪም ጨና ስለ ዘይገብር። ሽዑ እንታይ ኢሎም? ወላ ትغጡ ረእሰሁ፣ ርእሱ ድማ ኣይትሸፍንዎ ኢኹም። ኢሕራም እቲ ከፈን ክትገብሩሉ እንከለኹም በታ ኢሕራም ናቱ ጌርኩም